ሰላም ወሰናይ ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ መደብና። እዚ ረጊጽናዮ ዘለና ሓድሽ ዓመተ 2023 ዓመተ ሰላምን ምትእኽኻብን ክኾነልና እናተመነና፣ ኣብዚ ናይ ሎሚ 3 ጥሪ መሰናድኦና እውን ኣብ ዓመተ 2022 ንዝተራእዩ ዓበይቲ ምስ ኤርትራ ዝተኣሳሰሩ ስፖርታዊ ፍጻሜታት ክንምልከት ኢና። ኣብ ዝሓለፈ ሰሙን ኣብ ቀዳማይ መፋርቕ ናይቲ ዓመት እቲ ንዘጋጠሙ ፍጻሜታት ዝዳህሰስና ክንከውን ከለና፣ ንሕጂ ድማ ኣብ ካልኣይ መፋርቕ ማለት ካብ ወርሒ ሓምለ ክሳብ ወርሒ ታሕሳስ ንዝተኸስቱ ስፖርታዊ ፍጻሜታት ክንፍትሽ ኢና። ምክትታልኩም ብኽብሪ ንዕድም። ወርሒ ሓምለ። ኤርትራዊ ሽወደናዊ ኣትሌት ሳሙኤል ጸጋይን በዓልቲ ቤቱ ሳምራዊት መንግስተኣብን ብዓርቢ 1 ሓምለ 8.9 ኪሎ ሜተር ርሕቀት ኣብ ዝሸፈነ ውድድር ጉያ ትሮሳ ስታትስሎፕ ሽወደን ኣብ ዘካየድዎ ቅድድም ከካብ ጾትኦም ቀዳማይ ተርታ ብምውጻእ ተውላ ዓወት ሓፊሶም። ኣጥቃዓይ ሃገራዊት ጋንታ ኤርትራ ኤርትራዊ ዓሊ ሱሌማን ብቐዳም 16 ሓምለ ካብ ኢትዮጵያዊት ክለብ ባህር ዳር ከነማ ናብ ካልእ ኢትዮጵያዊት ክለብ ሃዋሳ ከተማ ብምስጋር ናይ ሓደ ዓመት ውዕል ከቲሙ። ኣብ ተመሳሳሊ ዕለት ኣብ ኦሬጎን ሕቡራት መንግስታት ኣሜሪካ ኣብ ዝተቓንዐ መበል 18 ውድድር ሻምፒዮን ኣትሌቲክስ ዓለም ኢትዮጵያዊት ለተሰንበት ግደይ ብ30 ደቓይቕ 9 ካልኢታትን 94 ንኡስ ካልኢታትን ቀዳመይቲ ኮይና ኣብ ዝተዓወተትሉ ውድድር ጉያ 10,000 ሜትሮ፣ ኤርትራዊት ኦሎምፒካዊት ኣትሌት ራሄል ዳንኤል ካብ ዕውትቲ ለተሰንበት ብሰለስተ ካልኢታት ጥራይ ድሒራ ሓሙሻይ ደረጃ ብምሓዝ ብሉጽ ውጽኢት ኣመዝጊባ። ኣብ ወርሒ ሰነ ናይዚ ዓመት እዚ ኣብ ሄንግሎን ኔዘርላንድስ ኣብ ዝተቓንዐ ውድድር ጉያ 10,000 ሜትሮ ብኣትሌት ወይኒ ቀላቲ ተታሒዙ ንዝነበረ ክብረ ወሰን ኤርትራ ብ11 ካልኢታት ብምምሕያሽ 30 ደቓይቕ 59 ካልኢታትን መዛዘሚ ግዜ ረኺባ ሃገራዊ ክብረ ወሰን ጨበጠት ራሄል በዚ ኣብ ኦሬጎን ዘጸሓፈቶ ግዜ ነዚ ናይ ገዛእ ርእሳን ሃገራውን ክብረ ወሰን ደጊማ ብ47 ካልኢታት ከተመሓይሾ በቒዓ። ኦሎምፒካዊት ኤርትራዊት ኣትሌት ናዝሬት ወልዱ ብወገና ሶኒ 18 ሓምለ ብዓወት ኢትዮጵያዊት ጎይተቶም ገብረስላሴ ኣብ ዝተዛዘመ ሻምፒዮን ውድድር ማራቶን ዓለም ብ2 ሰዓታት 20 ደቓይቕን 29 ካልኢታትን ራብዓይ ደረጃ ብምሓዝ ቅድሚ ሰለስተ ዋርሕ ኣብ መበል 12 ኣህጉራዊ ውድድር ማራቶን ደጉ 2022 ቀዳመይቲ ኮይና ኣኽሊል ዓወት ኣብ ዝደፍኣትሉ ቅድድም ንዝሓዘቶ ሃገራዊ ክብረ ወሰን ብ1 ደቂቕን 27 ካልኢታትን ኣመሓይሻቶ። ተቐዳዳማይ ማሌዥያዊት ኮንቲኔንታል ክለብ ቴሬንጋኑ ፖሊጎን ኤርትራዊ መትከል ኢዮብ ብሰንበት 24 ሓምለ ኣብ ውድድር ክላሲክ ግራንድ ፕሪ ካይሰሪ ቱርኪ ካልኣይ ደረጃ ብምሓዝ ኣብ ፖድየም ደይቡ። ኤርትራዊ ተቐዳዳማይ ቤልጅማዊት ወርልድ ቱር ቲም ኣንተርማርሼ ዋንቲ ጎቤር ማተሪዮ ቢንያም ግርማይ ካብ 23 ክሳብ 27 ሓምለ ንሓሙሽተ መድረኻት ኣብ ቤልጅም ኣብ ዝቐጸለ መበል 43 ውድድር ኤቲያስ ቱር ደ ዋሎኒ ኣብ ሳልሳይ መድረኽ ካልኣይ ኮይኑ ብምእታው ኣብ መድረኽ ሽልማት ክሓኩር እንከሎ ኣብ ራብዓይ መድረኽ ድማ ድሒራ ንዝመጸት ዓባይ ጉጅለ ስዒሩ ሓሙሻይ ደረጃ ብምሓዝ ዘኹርዕ ውጽኢት ኣመዝጊቡ። ኤርትራዊ ኣትሌት ፔትሮ ማሙ ብሰንበት 31 ሓምለ ኣብ ፕሬማና ኢጣልያ ኣብ ዝተኻየደ መበል 28 ውድድር ጉያ ጎቦ ጂር ዲሞንት ቀዳማይ ወጺኡ ህጡር ዓወት ብምድላብ ተሸላሚ ዓባይ ዋንጫ ኮይኑ። ፔትሮ ነቲ 32 ኪሎ ሜተር ርሕቀት ዝነበሮ ውድድር ብ3 ሰዓታት 11 ደቓይቕን 29 ካልኢታትን ብምዕማም እዩ ተዓዊትሉ። ብዘይካዚ እዚ ወዲ 36 ዓመት ኣትሌት ኣቐዲሙ ብ17 ሓምለ ኣብ ኢጣልያ ኣብ ዝተሰላሰለ መበል 24 ውድድር ጉያ ጎቦ ዶሊማትስ እውን ንቕድድሙ ብ2 ሰዓታትን 40 ካልኢታትን ብዝፈጸመ ዳቪድ ማግነኒ ብ20 ካልኢታት ጥራይ ተቐዲሙ ካልኣይ ደረጃ ሒዙ ነይሩ። ወርሒ ነሓሰ። ኤርትራውያን ኣትሌታት መርሃዊ መብራህቶምን ሃብቶም ሳሙኤልን ኣብ ባሕቲ ነሓሰ ኣብ ካሊ ኮሎምቢያ ኣብ ዘካየድዎ 5,000 ሜትሮ ዝርሕቀቱ ውድድር ጉያ ሻምፒዮን ጁኒየር ዓለም ካልኣይን ሳልሳይን ኮይኖም ተመራሪሖም ብምእታው ቱርና ዓወት ጨቢጦም። ኣብዚ ቅድድም ኢትዮጵያዊ ኣዲሱ ይሁኔ ንውድድሩ ብ14 ደቓይቕ ሰለስተ ካልኢታትን ሓሙሽተ ንኡስ ካልኢታትን ብምዕማም ቀዲሙ ሕንጻጽ ክረግጽ እንከሎ ተሸላሚ ብሩር ከምኡውን ነሓስ ማዳልያ ዝኾኑ መርሃውን ሃብቶምን ከኣ ብሒደት ንኡስ ካልኢታት ጥራይ ተበሊጾም እግሪ እግሩ ተኸቲሎም ኣትዮም። ኤርትራዊ ኔዘርላንዳዊ ዳንኤል ኣብርሃም ወይ ከኣ ዳዊት መሓሪ ኢራብ ብዓርቢ 12 ነሓሰ ኣብ ከተማ በይኮሞ ካናዳ ኣብ ዝተቓንዐ ንኣካሎም ዝተጎድኡ ዘሳትፍ ሻምፒዮን ቅድድም ብሽክለታ ፓራሳይክሊንግ ዓለም 28.4 ኪሎ ሜትር ኣብ ዝርሕቀቱ ውድድር ክሮኖሜተር MC5 ካብ ተሰምየ ምድብ ቀዳማይ ብምውጻእ ሻምፒዮን ዓለም ኮይኑ። ወዲ 36 ዓመት ኢራብ ነቲ ዝተመደበ ርሕቀት ብ36 ደቓይቕ 37 ካልኢታትን 88 ንኡስ ካልኢታትን እዩ ዓሚምዎ። ኢራብ ብተወሳኺ ብሰንበት 14 ነሓሰ 81.9 ኪሎ ሜትር ርሕቀት ኣብ ዝሸፈነ ውድድር ጽርግያ እውን ሓሙሻይ ተርታ ተሰሪዑ። ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ኣብቲ ካብ 18 ክሳብ 28 ነሓሰ ኣብ ፈረንሳ ዝተሳለጠ 15 ካብ ኤውሮጳ፣ ሓንቲ ካብ ኤስያ፣ ሓንቲ ድማ ካብ ኣውስትራልያ፣ ሰለስተ ካብ ካሪብያንን ሰሜን ኣሜሪካን፣ ክልተ ካብ ላቲን ኣሜሪካ፣ ብሓፈሻ 23 ሃገራውያን ጋንታታት ዝተወከላሉ መበል 58 ውድድር ቱር ደ ላቬኒር እንኮ ኣፍሪቃዊት ሃገር ኮይና ተኻፊላ። እዛ ንተቐዳደምቲ መሓሪ ተወልደ፣ ሚልክያስ ቅዱስ፣ ሴላ ወልደሚካኤል፣ ንያት ርእሶም፣ ኤፍሬም ገብረህይወትን ናሆም ዘርኣይን ሓቒፋ ብኣሰልጣኒ ሙሴ ኣስሄል እናተመርሐት ናብ ቅድድም ዝቐረበት ጋንታ፣ ሒዛቶም ካብ ዝኣተወት ሽዱሽተ ተቐዳደምቲ እቶም ሓሙሽተ ብዝተፈላለዩ ምኽንያታት ካብ ውድድር ክእለዩ እንከለዉ፣ መሓሪ ተወልደ ጥራይ ኣብ ሓፈሻዊ ውድድር ግዜ መበል 67 ተርታ ብምሓዝ ንዝተሰርዐ መድረኻትን ርሕቀትን ብዓወት ፈጺምዎ። ሽወደናዊት ክለብ ኣልማና ኢድሮሽ ክሉበን ወይ ከኣ ብሓጺር ኣጸዋውዓ ክለብ AIK ኣብ ውድድር ሊግ ኮንፈረንስ ኤውሮጳ ብናይ ቼክ ሪፐብሊክ ክለብ ስሎቮኮ ድሕሪ ዝወረዳ ናይ 3-0 ውርደት ንሽወደናዊ ዓላሚያ ባርቶዝ ግሪዝላክ ኣባሪራ ብዓርቢ 19 ነሓሰ ንኤርትራዊ ሽወደናዊ ሄኖክ ጎይቶም መዝነት ምስልጣን ኣረኪባቶ። ኣባል ኣሜሪካዊት ወርልድ ቱር ቲም EF ኤዱኬሽን ኢዚ ፖስት ኦሎምፒካዊ ተቐዳዳማይ መርሃዊ ቅዱስ ብዓርቢ 19 ነሓሰ ኣብ ከተማ ኦትረክት ኔዘርላንድ ብውድድር ክሮኖሜተር ክለባት ኣብ ዝተኸፍተ መበል 77 ውድድር ግራንድ ቱር ቮልታ ስጳኛ ተሳቲፉ። መርሃዊ ኣብ ወርሒ ሰነ ሻምፒዮን ኤርትራ 2022 ድሕሪ ምዃኑ፣ ኣብዚ ክሳብ መስከረም 11 ዝቐጸለ ውድድር ንፈለማ እዋን ብባንዴራ ኤርትራ ዘግየጸት ማልያ ለቢሱ ተቐዳዲሙ። ኣብ ወርሒ ግንቦት ኣብ ጂሮ ዲ ኢጣልያ ተወዳዲሩ ዝነበረ መርሃዊ፣ እዚ ናይ ስጳኛ ውድድር ታሽዓይ ተሳትፎኡ ብምንባሩ፣ ካብ ኤርትራውያን ተቐዳደምቲ ብብዝሒ ኣብ ውድድራት ግራንድ ቱር ዝተኻፈለ ተቐዳዳማይ ዝብል ክብሪ ክሕዝ በቒዑ። ኤርትራዊ ሽወደናዊ ኣጥቃዓይ ኣሌክሳንደር ኢሳቕ ብዓርቢ 26 ነሓሰ ካብ ስጳኛዊት ክለብ ላሊጋ ሪያል ሶሲዳድ ናብ እንግሊዛዊት ክለብ ፕሪምየር ሊግ ኒውካስል ብ70 ሚልዮን ዩሮ ተሰጋጊሩ። እዚ ዋጋ እዚ ኣብ ታሪኽ እዛ ናይ ልዕሊ 125 ዓመታት ዕድመ ዘለዋ ክለብ እቲ ዝኸበረ ዕድጊ ዋጋ ተጻዋታይ ክኸውን ከሎ፣ ማዕረ ማዕሪኡ ድማ ኣብ ታሪኽ ክለብ ሪያል ሶሲዳድ እቲ ዝኸበረ መሸጣ ዋጋ ተጻዋታይ እዩ። ወዲ 22 ዓመት ኣሌክሳንደር ናብ ፕሪምየር ሊግ ድሕሪ ምግዓዙ፣ ንቦኽሪ ጸወትኡ ኣብ ልዕሊ ክለብ ሊቨርፑል ጎል ብምእታው ክባርኾ ክኢሉ። ወርሒ መስከረም። ቢንያም ግርማይ ብሰንበት 4 መስከረም ኣብ ፈረንሳ ዝተኻየደን ኣባል ወርልድ ቱር ቲም ግሩፓማ FDJ ቫለንቲን ሞዶዋስ ንመቐዳድምቱ ብሽኳ ብምብላጽ ኣብ ዝሰዓረሉ መበል 36 ውድድር ክላሲክ ቱር ዱ ጁብ ራብዓይ ተርታ ብምሓዝ ኣዕጋቢ ውጽኢት ረኺቡ። ኣብዚ ውድድር ንሳልሳይ ግዜኡ ዝተኻፈለ ቢንያም ኣብ 2020 ከምኡውን 2021 ብተኸታታሊ ካልኣይ ኮይኑ ሕንጻጽ ረጊጹ ነይሩ። ኤርትራዊት ሽወደናዊት ኦሎምፒካዊት ኣትለት ምዕራፍ ባህታ ብሰንበት 4 መስከረም ኣብ ዘካየደቶ ብፊኒካምፐን ዝፍለጥ ውድድር ቀዳመይቲ ብምውጻእ ኣብ መድረኽ ሽልማት ነጊሳ። ምዕራፍ ነዚ ናይ 10,000 ሜትሮ ቅድድም ብ33 ደቓይቕን 21 ካልኢታትን ክትዓሞ እንከላ፣ ካልእ ኤርትራዊት ሽወደናዊት ኣትለት ሳምራዊት መንግስተኣብ ብወገና ብምዕራፍ ብሓንቲ ካልኢት ጥራይ ተበሊጻ ካልኣይ ደረጃ ሒዛ። ኤርትራዊ ኣትለት ሳምሶም ኣማረ ብቐዳም 17 መስከረም ኣብ ከተማ ፍራንክቪል ጋቦን ኣብ ዝተሰላሰለ ሳልሳይ ውድድር ጉያ እግሪ ማስክ 10,000 ሜትሮ ንቕድድሙ ብ29 ደቓይቕን 5 ካልኢታትን ዓሚሙ ቀዳማይ ብምውጻእ ዓባይ ዋንጫን ወርቂ ማዳልያን ተሸሊሙ። ሳምሶን ብተወሳኺ ኣብ ሰሙኑ ብሰንበት 25 መስከረም ኣብ መበል 37 ውድድር ፍርቂ ማራቶን ሌሊዮን ደ ቤልፎር ፈረንሳ ኣብ ዘካየዶ ቅድድም ካልኣይ ደረጃ ብምሓዝ ደጊሙ ደሚቑ። ተቐዳዳማይ ጀርመናዊት ኮንቲነንታል ክለብ ባይክ ኤይድ ኤርትራዊ ዳዊት የማነ ካብ ረቡዕ 14 ክሳብ ቀዳም 17 መስከረም ኣብ ዝተቓንዐ ዙር ሰርቢያ ብእኩብ ድምር ግዜ ዓብላሊ ብምዃን ብጫ ማልያ ወኒኑ። ብዘይካዚ ዳዊት ኣብ ማልያ ንጉስ ዓቐብ ካልኣይ ደረጃ ዝሓዘ ክኸውን ከሎ፣ ኣብ ቀጠልያ ማልያ ቅጽበታዊ ውድድር ከኣ ሳልሳይ ተርታ ተሰሪዑ። ኣትሌት ናዝሬት ወልዱ ብሰንበት 18 መስከረም ኣብ ኣውስትራልያ ኣብ ዝገበረቶ ውድድር ጉያ ብላክ ሞርስ ሲድኒ ማራቶን ሳልሳይ ተርታ ብምሓዝ ከም ልሙድ ስማን ስም ሃገራን ኮሊዓ። ነዚ ቅድድም ብ2 ሰዓታት 25 ደቓይቕን 10 ካልኢታትን ዝፈጸመቶ ኢትዮጵያዊት ትዕግስቲ ግርማ ክትዕወተሉ እንከላ፣ ናዝሬት ወልዱ ድማ ብትዕግስቲ ብ1 ደቂቕን 4 ካልኢታትን ተበሊጻ ሳልሳይ ደረጃ ተሰሪዓ። ኣብ ተመሳሳሊ ዕለት ኤርትራዊ ኣትለት ጸጋይ ጥዑማይ ኣብ ሕቡራት መንግስታት ኣሜሪካ ኣብ ዝተሳለጠ ውድድር ፍርቂ ማራቶን ፊላደልፊያ ዲስታንስ ራን ካልኣይ ደረጃ ብምሓዝ ተኸፋሊ ፖድዮም ኮይኑ። ኣብዚ ውድድር ኬንያዊ ጄምስ ንጋንዱ ብ1 ሰዓት 2 ደቓይቕን 1 ካልኢትን ተሸላሚ ወርቂ ማዳልያ ክኸውን ከሎ፣ ካብ ንጋንዱ 28 ካልኢታት ዝደሓረ ጸጋይ ጥዑማይ ብሩር ማዳልያ ኣንጠልጢሉ። ሓለቓ ሃገራዊት ጋንታ ኤርትራን ኣከፋፋሊ ኢትዮጵያዊት ክለብ ቡናን ሮቤል ተኽለሚካኤል ኣብ ወርሒ ሚያዝያ ናይ ዓመተ 2022 ኣንጻር ክለብ ሰበታ ከነማ ካብ ፍርቂ ሜዳ ቀሊዑ ኣብ ሰኪዔት ዘሰራሰራ እተደንቕ ጎል ኣብ ኢትዮጵያ በቆጻጽራ ግእዝ ኣብ ዓመተ 2014 ካብ ዝተመዝገባ ሸቶታት እታ ዝበለጸት ተሰምያ። ብሰንበት 18 መስከረም ንዕዉታት ኣፍልጦ ንምሃብ ተባሂሉ ኣብ ዝተዳለወ ፍሉይ መደብ ድማ ተሸሊሙ። እዚ ሮቤል ክብሪ ዝረኸበሉ ኣብ ዝተፈላለየ ዓውዲ ስፖርት ኩዕሶ እግሪ ኢትዮጵያ ብሉጻት ኮይኖም ንዝተረኽቡ ተጻወትቲ፣ ኣሰልጠንትን ደያኑን ደገፍትን ኣፍልጦ ዝሃበ ናይ ሽልማት መደብ ኣብ ዓመተ 2022 ንኻልኣይ ግዜ እዩ ተሰላሲሉ። ኦሎምፒካዊ ኣትሌት ሳሙኤል ጸጋይ ብቐዳም 24 መስከረም ኣብ ዝተቓንዐ መበል 58 ውድድር ጉያ እግሪ TCS ሊዲንግፕሎት ሽወደን ቀዳማይ ብምውጻእ ካባ ዓወት ለቢሱ። ወዲ 34 ዓመት ሳሙኤል ነቲ 30 ኪሎ ሜትር ርሕቀት ዝነበሮ ውድድር ንኽዓሞ 1 ሰዓትን 38 ደቓይቕን ወሲድሉ። ንሱ ካልኣይ ንዝወፀ ዴንማርካዊ ዓብዲ ኡላድን ሳልሳይ ኮይኑ ንዝኣተወ ሽወደናዊ መሓመድ ረዛ ኣቡ ተራድን ብልዕሊ 1 ደቂቕ ማሕዲጉ እዩ መዛዘሚ ሪበን በቲኹ። ደቂ ኣንስትዮ ኣብ ተመሳሳሊ ቦታ ተመሳሳሊ ርሕቀት ኣብ ዝሸፈናሉ ውድድር ኬንያዊት ሲልቪያ መዲጉ ንቕድድማ ብ1 ሰዓት 54 ደቓይቕን 57 ካልኢታትን ብምፍጻም ቀዳመይቲ ተዓዋቲት ክትከውን ከላ፣ በዓልቲ ቤቱ ንኣትሌት ሳሙኤል ጸጋይ ዝኾነት ሳምራዊት መንግስተኣብ ድማ 25 ካልኢታት ተፈንቲታ ካልኣይ ደረጃ ሒዛ። ብገዳይም ኣሰልጠንቲ ሳምሶን ሰሎሙንን ዮናስ ዘካርያስን እትዕለም ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ብ25 መስከረም ኣብ ከተማ ወሎንጎግ ኣውስትራልያ ብዓወት ቤልጅማዊ ሬምኮ ኤቨንፖል ዝተፈጸመ መበል 89 ውድድር ሻምፒዮን ዓለም ንተቐዳደምቲ መርሃዊ ቅዱስ፣ ኣማኑኤል ገብረ እግዚኣብሔር፣ ቢንያም ግርማይ፣ ናትናኤል ተስፋጽዮን፣ ሄኖክ ሙሉብርሃንን መትከል ኢዮብን ኣሰሊፋ ኣብ ዝገበረቶ ውድድር በብእዋኑ ይለዋወጥ ንዝነበረ ምዕባለታት ጸወታ ብግቡእ ከተንብብ ብዘይምኽኣላ ኣንቢባ ድማ ዝግባእ ግብረ መልሲ ብዘይምሃባ ንቢንያም ግርማይ ምዕዋትን ምሕጋዝን ንዝብል ቀንዲ ስልታ ካልእ ኣማራጺ ስለ ዘይገበረትሉ ወይ ከኣ በስልጠንታ ንዝተዋህባ ኣማራጺ ስልቲ ኣብ ተግባር ብዘይምውዓላ ብደገፍታን ዝተገብረላ ልዑል ተስፋ ከየርወየት ወጺኣ። ካብ ሽዱሽተ ተቐዳደምቲ እታ ጋንታ መበል 54 ደረጃ ዝሓዘ ቢንያምን መበል 69 ዝተሰርዐ መርሃውን ዝተመደበሎም ርሕቀት ክዓሙ እንከለዉ፣ ዝተረፉ ኣርባዕተ ድማ ውድድሮም ኣቋሪጾም። ወርሒ ጥቅምቲ። ኤርትራዊ ስዊዘርላንዳዊ ኣትለት ታደሰ ኣብርሃም ብሰንበት 2 ጥቅምቲ ኣብ ስዊዘርላንድ ኣብ ተሰላሰለ መበል 88 ውድድር ጉያ ሞራት ፍሪቡርግ ቀዳማይ ብምውጻእ ስሙ ኣበሪኹ። ነቲ 17.17 ኪሎ ሜትር ዝርሕቀቱ ውድድር ብ52 ደቓይቕን 50 ካልኢታትን ዝፈጸመ 40 ዓመት ዝዕድሚኡ ኦሎምፒካዊ ኣትለት ታደሰ ንሳልሳይ እዋን እዩ ነዚ ቅድድም ተዓዊትሉ። ኦሎምፒካዊ ኣትለት ታደሰ ኣቐዲሙ ብ18 መስከረም ኣብ ውድድር ፍርቂ ማራቶን ኮፐንሃገን መበል 14 ተርታ ኣብ ዝተሰርዓሉ፣ ነቲ ውድድር ብ59 ደቓይቕን 53 ካልኢታትን ብምዕማም ናይ ክሊ ዕድመ 40 ዓመትን ልዕሊኡን ክብረ ወሰን ዝቐልጠፈ ግዜ ፍርቂ ማራቶን ኣህጉር ኤውሮጳ ክሕዝ በቒዑ። ኤርትራዊ ኣትለት ዳንኤል መስፍን ኣብ ተመሳሳሊ ዕለት ኣብ ሚኒያፖሊስ ሕቡራት መንግስታት ኣሜሪካ ኣብ ዘካየዶ መበል 40 ውድድር ጉያ ማራቶን ትዊን ሲቲስ ካልኣይ ደረጃ ብምሓዝ ኣብ መድረኽ ሽልማት ተወጢሑ። ኣብዚ 2 ሰዓታትን 11 ደቓይቕን 28 ካልኢታትን ዝሓተተ ውድድር ጃፓናዊ ዮያ ዮሺዳ ቀዳማይ ኮይኑ ክዕወት እንከሎ፣ ውድድር ክዛዘም ኣስታት 12 ኪሎ ሜተር ምስ ተረፎ ምጭባጥ ጭዋዳታት ኣጋጢሞ ነቲ ቅድድም ስኑ ነኺሱ ዝወደኦ ወዲ 34 ዓመት ዳንኤል መስፍን ድማ ልዕሊ 2 ደቓይቕ ደንጉዩ ብምእታው ካልኣይ ተርታ ተሰሪዑ። ብዘይካዚ ኣብቲ መዓልቲ ኣብ ኮሎምቢያ ኣብ ዝተኻየደ ውድድር ፍርቂ ማራቶን ቦጎታ ዝተኻፈለት ኦሎምፒካዊት ኣትለት ናዝሬት ወልዱ ራብዓይቲ ወፂኣ። ጓል 32 ዓመት ናዝሬት ወልዱ ነቲ ውድድር ብ1 ሰዓት 13 ደቓይቕን 29 ካልኢታትን ካብ ዝተዓወተትሉ ኬንያዊት ኣንጀላ ታውኒ በስታት 4 ደቓይቕ ድሒራያ ኣብ መዛዘም ሕንጻጽ በጺሓ። ካብ ሓሙስ 29 መስከረም ክሳብ 3 ጥቅምቲ ዝተሳለጠን ሓሙሽተ መድረኻት ዝሸፈነን መበል 35 ዙር ኢራን ኣዘርባይጃን ብዓወት ቤልጂማዊ ተቐዳዳማይ ኮንቲኔንታል ክለብ ታርሌቶ ኢስሮክስ ጂያኒ ማርቻንድ ኣብ ዝተዛዘመሉ፣ ተቐዳዳማይ ዳዊት የማነ ኣብ ውድድር ሓፈሻዊ ግዜ ብ15 ካልኢታት ጥራይ ተፈልዩ ሳልሳይ ደረጃ ብምሓዝ ንሽልማት በቒዑ። ኣብዚ ዙር ተጻወተ መትከል ኢዮብ ወገኑ መበል 21 ተርታ ተሰሪዑ። ሃገራዊት ጋንታ ጁኒየር ኩዕሶ እግሪ ኤርትራ ካብ ሶኒ 3 ክሳብ ቀዳም 15 ጥቅምቲ ኣብ ኣዲስ ኣበባ ኢትዮጵያ ዝተኻየደ መጻረዪ ውድድር ሻምፒዮን ኩዕሶ እግሪ ጁኒየር ደቂ ተባዕትዮ ሃገራት ኣፍሪቃ ብሃንደበት ኣንሳሒባ። ኣብ ፈለማ ኣብዚ መጻረዪ ውድድር 10 ኣባላት ሃገራት ማሕበር ኩዕሶ እግሪ ማእከላይን ምብራቕን ኣፍሪቃ ማለት ሴካፋ ክሳተፋ መደብ ተሰሪዑ እኳ እንተነበረ፣ ኤርትራ ትርከበን ኣርባዕተ ሃገራት ስለ ዝተኣልያ ግን ቁጽሪ ተወዳደርቲ ናብ ሽዱሽተ ሃገራት ለጠቕ ኢሉ። ካብዘን ኣርባዕተ ሃገራት ኤርትራን ሩዋንዳን ነቲ ውድድር ኢለን ናብ ኢትዮጵያ ተጻወተን ከም ዘይልእኻ ንሴካፋ ብጽሑፍ ከፍልጣ እንከለዋ፣ ሱዳንን ጅቡትን ድማ ልዕሊ 17 ዓመት ዝዕድሚኦም ተጻወትቲ ስለ ዝቐረባ ብምጥሓስ ሕጊ ኮንፈደሬሽን ኩዕሶ እግሪ ኣፍሪቃ ወይ ከኣ ካፍ ተኸሲሰን ካብቲ ውድድር ተባሪረን። ንዋንጫ ሻምፒዮን ኩዕሶ እግሪ ጁኒየር ሃገራት ሴካፋ ሶማልያ እያ ኣብ ፍጻሜ ንደቡብ ሱዳን ብምርታዕ ዓቲራታ። መበል 36 ውድድር ማራቶን ሙኒኽ ብሰንበት 9 ጥቅምቲ ብዓወት ኬንያዊ ፊልሞን ኩምቺምባ ኣብ ዝተዛዘመሉ፣ ኤርትራዊ ኣትለት ብርሃነ ተስፋይ ሳልሳይ ተርታ ብምሓዝ ተሸላሚ ነሓስ ማዳልያ ኮይኑ። ንቕድድሙ ብ2 ሰዓታት 7 ደቓይቕን 28 ካልኢታትን ዝፈጸመ ወዲ 23 ዓመት ኪፕቹምባ ናይቲ መወዳደሪ ቦታ ክብረ ወሰን ክሰብር እንከሎ፣ ወዲ 35 ዓመት ብርሃነ ተስፋይ ከኣ 42 ካልኢታት ድሒሩ ኣትዩ። ን2 ዓመታት ምስ ኢጣልያዊት ፕሮ ኮንቲኔንታል ክለብ ድሮን ሆፐር ኣንድሮኒ ጂዮካቶሊ ተሰሊፉ ዝተቐዳደመ ኤርትራዊ ናትናኤል ተስፋጽዮን ምስ ወርልድ ቱር ቲም ትሬክ ሴጋፍሬዶ ብዕሊ ከም ተጸንበረ እታ ኣሜሪካዊት ጋንታ ብዓርቢ 14 ጥቅምቲ ኣብ ዘርግሓቶ ሓበሬታ ኣፍሊጣ። ካብ 2021 ዓመተ ምህረት ኣትሒዙ ምስዛ ክለብ ዝተቐዳደመ ካልእ ኤርትራዊ ኣማኑኤል ገብረ እግዚኣብሔር ብወገኑ ብሰሉስ 8 ሕዳር ንዝነበሮ ውዕል ብተወሳኺ ሓደ ዓመት ስለ ዘሐደሶ ኣብ 2023 ምስ ናትናኤል ሓደ ማልያ ለቢሱ ክቀዳደም እዩ። ምስጋር ናትናኤል ካብ ፕሮ ኮንቲኔንታል ናብ ወርልድ ቱር ቲም ንቁጽሪ ኤርትራውያን ተቐዳደምቲ ኣብ ክለባት ወርልድ ቱር ካብ ሰለስተ ናብ ኣርባዕተ ክብ ከብሎ ክኢሉ ኣሎ። እዞም ኣርባዕተ ተቐዳደምቲ ናትናኤል ተስፋጽዮን፣ ኣማኑኤል ገብረ እግዚኣብሔር፣ መርሃዊ ቅዱስን ቢንያም ግርማይን እዮም። ኤርትራውያን ኣትለታት ኣማኑኤል ሃብቶምን ተስፋይ ፈልፈለን ብሰንበት 23 ጥቅምቲ ኣብ ስዊዘርላንድ ኣብ ዝገበርዎ ውድድር ጉያ 10 ኪሎ ሜተር ቀዳማይን ሳልሳይን ደረጃ ሒዞም ተመራሪሖም ብምእታው ትርኑዕ ዓወት ተጎናጺፎም። ኤርትራዊ ጀርመናዊ ኣትለት ፊሊሞን ተኽለብርሃን ተዓዋቲ ውድድር ፍርቂ ማራቶን ሌንዝ ኮይኑ። ኣብዚ ብሰንበት 23 ጥቅምቲ ኣብ ሃገረ ኦስትርያ ዝተቓንዐ ውድድር ፊሊሞን ንቕድድሙ ብ1 ሰዓት 2 ደቓይቕን 56 ካልኢታትን ብምዕማም ካልኣይ ኮይኑ ንዝኣተወን ኣብ ሃገሩ ንዝተቐዳደመን ኣንድሪያስ ፎይታ ብ23 ካልኢታት ራሕሪሕዎ ኣብ መዛዘሚ ሕንጻጽ በጺሑ። ኣብቲ ዕለት እቲ ኣትለት ሄኖክ ተስፋይ ኣብ ስሎቬንያ ኣብ ዝተኻየደ መበል 26 ውድድር ማራቶን ቮልክስዋገን ሉቢያና ካልኣይ ደረጃ ብምሓዝ ስሙ ኸሊዑ። ኣብዚ ኢትዮጵያዊ ገብረ ጻድቕ ኣብርሃ ብ2 ሰዓታት 6 ደቓይቕን 9 ካልኢታትን ቀዳማይ ብምውጻእ ዝተዓወተሉ ውድድር ወዲ 22 ዓመት ሄኖክ ብ1 ደቂቕን 3 ካልኢታትን ተኸቲልዎ መፈጸምታ መስመር ረጊጹ። ኣብዚ ውድድር ዝተሳተፈ ካልእ ኤርትራዊ መርሃዊ ከሰተ ብወገኑ ሓምሻይ ተርታ ብምሓዝ ዘተባብዕ ውጽኢት ረኺቡ። ንኤርትራዊ ተቐዳዳማይ ቢንያም ግርማይ ሓቒፋ እትርከብ ቤልጅማዊት ወርልድ ቱር ቲም ኣንተርማርሼ ወንቲ ጎቤክ ማትሬዮ ኣብ ዓመተ 2023 ኣንተርማርሼ ሲርከስ ወንቲ እናተባህለት ክትጽዋዕ ምዃና ብዓርቢ 21 ጥቅምቲ ኣብ ዘውጻቶ ዕላዊ መግለጺ ኣፍሊጣ። እዛ ጋንታ ስማ ክትልውጥ ዝተደረኸት ሲርከስ ዝብል ሕላገት ዝጥቀም ኣርደንት ኢንቨስትመንት ግሩፕ ዝተባህለ ኩባንያ ቅድሚ ሕጂ ኣብ ምወላ እታ ጋንታ ንዘበርክቶ ዝነበረ ፊናንሳዊ ደገፍ ብዝለዓለን ብዝተዓጻጸፈን መልክዑ ከዕብዮ ብምውሳን እዩ። ብዘይካዚ እዛ ክለብ ኣብ 2023 ነታ ዓባይ ናይ ወርልድ ቱር ቲም ጋንታ እትምግብ ንትሕቲ 23 ዝዕድሚኦም ተቐዳደምቲ እትጥርንፍ ሓዳሽ ኮንቲኔንታል ክለብ እውን ከተቑም እያ። ክለብ ኣንተርማርሼ ወንቲ ጎቤክ ማተሪዮ ብወደብቲ ናይቲ ካብ 1 ክሳብ 23 ሓምለ 2023 ንኽካየድ መደብ ዝተታሕዘሉን 23 መድረኻት ዘለዎን ቅድድም ግራንድ ቱር ፈረንሳ ንቅርጺ መሬት፣ ቦታታትን ካልእን ዝሕብር መርሓ ግብሪ ብ27 ጥቅምቲ ድሕሪ ምዝርግሑ ኣብዚ ንመበል 110 እዋኑ ዝካየድ ቅድድም ንቢንያም ግርማይ ከተሰልፎ ምዃና ተንቢሃ። ብተወሳኺ ቬሎ ኒውስ ዝተባህለት ውሪቲ ኣሜሪካዊት መርበብ ሓበሬታ ቅድድም ብሽክለታ ንቢንያም ግርማይ ንዓወት መድረኽ ጥራይ ዘይኮነ ቀጠልያ ማልያ ሽኳ ንምውናን እውን ኣብ ጎኒ ተዓዋቲ ውህሉል ነጥቢ ቅጽበታዊ ውድድር ቱር ዲ ፍራንስ 2022 ዝኾነ ቤልጂማዊ ውት ቫን ኦርት ብቐዳምነት ሓጽያቶ። ብሰንበት 30 ጥቅምቲ መበል 42 ውድድር ጉያ ጽርግያ ማርሰይ ካሲስ ኣብ ሃገረ ፈረንሳ ኣብ እተኻየደሉ ኤርትራዊት ፈረንሳዊት መቕደስ ወልዱ ሳልሳይ ደረጃ ሒዛ። ኣብዚ 20 ኪሎ ሜተር ዝሸፈነ ውድድር ኢትዮጵያዊት ኣዲሴ ኣንዱዓለም ብ1 ሰዓት 8 ደቓይቕን 48 ካልኢታትን ቀዳመይቲ ክትወጽእ እንከላ፣ ጓል 30 ዓመት መቕደስ ወልዱ ድማ ብ12 ካልኢታት ተፈንቲታ ሳልሳይ ተርታ ተሰሪዓ። ወርሒ ሕዳር። ኣትለት ሄኖክ ተስፋይን ኦሎምፒካዊት ኣትለት ዶልቺ ተስፉን ብሰንበት 6 ጥቅምቲ ኣብ ከተማ ኣስመራ ኣብ ዝተኣንገደ መበል 27 ሃገራዊ ውድድር ሻምፒዮን ጉያ ፍርቂ ማራቶን ከካብ ጾታኦም ቀዳሞት ምውጻእ ዘውዲ ሻምፒዮን ደፍዮም። ኣብዚ ዕለት እዚ ኣካሎም ዝተጎድኡ ኣትለታት ብዓረብያ ስንኩላን ኣብ ዘካየድዎ ቅድድም ከኣ ኣትለት ስብሃቱ ከሰተ ተዓዋቲ ኮይኑ። ኣትለት መርሃዊ መብራህቱ ብሰንበት 6 ጥቅምቲ ኣብ እስጳኛ ኣብ ዘሰላሰሎ ውድድር ጉያ መሮር ሶርያ ንውድድሩ ብ28 ደቓይቕን 34 ካልኢታትን ካብ ዛዘመ ተወላዲ ብሩንዲ ቴሪ ኒንዱኩመናዮ ብክልተ ካልኢታት ጥራይ ተፈንቲቱ ካልኣይ ደረጃ ብምሓዝ ኣንጸባራቒ ዓወት ተጎናጺፉ። ብሰንበት 13 ሕዳር ኣብ ኣስመራ ጎደና ሓርነት ኣብ ዝተኻየደ ውድድር ብሽክለታ ክራይተርዮም ካምፖ ቺታቶ ካብ ሲኒየር ተቐዳደምቲ ዳንዮም ፍጹም ካብ ክለብ ኣስቤኮ፣ ካብ ካልኣይ ዲቪዥን ሮቤል መሓሪ ካብ ክለብ ኣስቤኮ፣ ካብ ሲኒየር ደቂ ኣንስትዮ ቅሳነት ወልደሚካኤል ካብ ክለብ ሰራይራ ሳዋ ዕዉታት ኮይኖም። ኤርትራውያን ተቐዳደምቲ ዮኤል ሃብተኣብን ኣኽሊሉ ኣረፋይነን ብሰንበት 6 ሕዳር ኣብ ከተማ ጆሃንስበርግ ደቡብ ኣፍሪቃ ኣብ ዝተኻየደ ውድድር ብሽክለታ ራይድ ጆበርግ ካብ ትሕቲ 19 ዓመት ዝዕድሚኦም ተቐዳደምቲ ቀዳማይን ሳልሳይን ኮይኖም ተመራሪሖም ብምእታው ድርብ ዓወት ጨቢጦም። ሃገራዊት ጋንታ ኤርትራ ካብ 19 ክሳብ 26 ለካቲት ኣብ ዝተቓንዐ መበል 15 ውድድር ዙር ሩዋንዳ ክትቀዳደም ምዃና ኣዳለውቲ እቲ ውድድር ብ24 ጥቅምቲ ኣብ ዘርግሑ ሓበሬታ ኣፍሊጦም። ምስ ኤርትራ ሓቢረን 13 ክለባትን ሽዱሽተ ሃገራውያን ጋንታታትን ናብዚ ውድድር ክቐርባ እየን። ኤርትራዊት ኣሜሪካዊት ኣትለት ወይኒ ቀላቲ ብሓሙስ 24 ሕዳር ኣብ መበል 86 ውድድር ጉያ ማንቸስተር ንካልኣይ ዓመታ ኣከታቲላ ጋማ ዓወት ኣሲራ። ነዚ ኣብ ሕቡራት መንግስታት ኣሜሪካ ዝተኻየደ 7.64 ኪሎ ሜትር ርሕቀት ዝነበሮ ቅድድም ብ23 ደቓይቕን 39 ካልኢታትን ዝዓመመቶ ወይኒ ኣብዚ ውድድር ላዕለዋይ ኢድ ብምሓዛ 7,000 ዶላር ኣሜሪካ ግንዖ ረኺባ። ሓሙሽተ ኤርትራውያን ተቐዳደምቲ ብሶኒ 28 ሕዳር ንዓመታዊ ሽልማት ብሉጽ ተቐዳዳማይ ብሽክለታ ኣፍሪቃ ተሓጽዮም። እቶም ብወደብቲ ናይቲ ሽልማት ዝኾኑ ኣዳለውቲ ውድድር ላ ትሮፒካል ኣሚሶ ቦንጎ ምስ ካልኦት 14 ኣፍሪቃውያን ተቐዳደምቲ ዝተሓጽዩ ሓሙሽተ ኤርትራውያን ቢንያም ግርማይ፣ ናትናኤል ተስፋጽዮን፣ ሄኖክ ሙሉብርሃን፣ ኣማኑኤል ገብረ እግዚኣብሄርን ዳዊት የማነን እዮም። ወርሒ ታሕሳስ። ተቐዳዳማይ ዮኤል ሃብተኣብን ኣኽሊሉ ኣረፋይነን ብሰንበት 4 ታሕሳስ ኣብ ደቡብ ኣፍሪቃ ኣብ ዝተቓንዐ ዙር ቅድድም ብሽክለታ ኔትወርክ 24 ፓርል ካብ ክሊ ዕድመ ጁኒየር ቀዳማይን ካልኣይን ብምውጻእ ዓብሊሎም። ብዘይካዚ ዮኤል ብሓፈሻ ንሲኒየር ተቐዳደምቲ ሓዊስካ ኣብ ዝተታሕዘ ግዜ ከኣ ብኢትዮጵያዊ ኪያሮ ጋራ ብንኡስ ካልኢታት ጥራይ ተበሊጹ ካልኣይ ተርታ ተሰሪዑ። ኣብ ዓመተ 2022 ምስ ናይ ሕቡራት ኢማራት ዓረብ ክለብ ኣልሻፍር ጁምርያ ክቀዳደም ዝሓገየ ኤርትራዊ ተቐዳዳማይ ናትናኤል ብርሃነ ኣብ ዓመተ 2023 ምስ ሓዳሽ ቱርካዊት ኮንቲኔንታል ክለብ በይኮዝ ከም እተሰማምዐ ኣብ መጀመርያ ወርሒ ታሕሳስ ተገሊጹ። ሃገራዊት ጋንታ ቅድድም ብሽክለታ ኤርትራ ምስ ካልኦት 14 ክለባትን ሃገራውያን ጋንታታትን ኣብቲ ካብ 23 ክሳብ 29 ጥሪ ዝሰላሰል መበል 16 ውድድር ላ ትሮፒካል ኣሚሶ ቦንጎ ዙር ጋቦን ክትካፈል ምዃና ብሓሙስ 8 ታሕሳስ ኣብ ወግዓዊ ማህደር ማሕበራዊ ሚድያ ትዊተር ናይቲ ውድድር ዝወጸ መግለጺ ዕላው ገይሩ። 2.1 መዐቀኒ ዘለዎን ምስ ዙር ሩዋንዳ ብሓባር ካብ ኣፍሪቃ ብዕቤቱ ኣብ ቀዳማይ ደረጃ ዝስራዕን ውድድር ላ ትሮፒካል ኣሚሶ ቦንጎ ዙር ጋቦን ኣብ ዝሓለፈ ክልተ ዓመታት ብሰንኪ ለበዳ ኮቪድ-19 ክካየድ ኣይከኣለን። ኣብ 2014 ነዚ ውድድር ዝተዓወተሉ ናትናኤል ብርሃነ ፈላሚ ኣፍሪቃዊ ንብጫ ማልያ ላ ትሮፒካል ኣሚሶ ቦንጎ ክውንን ዝኸኣለ ተቐዳዳማይ እዩ። ሃገራዊት ጋንታ ኤርትራ ኣብዚ እዋን እዚ ሽዱሽተ ተቐዳደምቲ መሪጻ ብኣሰልጣኒ ሳምሶን ሰለሙን እናተዓለመት ኣብ ልምምድ ተጸሚዳ ትርከብ። ነዚ ውድድር ተሓርዮም ዘለዉ ሽዱሽተ ተቐዳደምቲ ሻምፒዮን ኣፍሪቃ ሄኖክ ሙሉብርሃን ካብ ፕሮ ኮንቲኔንታል ክለብ ግሪን ፕሮጀክት ባርዲያኒ፣ ዳዊት የማነ ካብ ኮንቲኔንታል ክለብ ባይክኤድ፣ ኤፍሬም ገብረህይወት ካብ ኮንቲኔንታል ክለብ ኩቤካ፣ ሚካኤል ሃብቶም ጎሚስታ ካብ ክለብ ሰምበል፣ ኣኽሊሉ ኣረፋይነ ካብ ክለብ ኤሪቴል፣ ሜሮን ተሾመ ብውልቂ እዮም። ብሰንበት 11 ታሕሳስ ዝተኻየደ ውድድር ማራቶን ማላጋ 2022 ብዓወት ኣትሌት መቕደስ ወልዱ ተዛዚሙ። ነዚ ውድድር ብ1 ሰዓት 8 ደቓይቕን 27 ካልኢታትን ዝፈጸመቶ መቕደስ፣ ኣብቲ ዕለት ብዘመዝገበቶ ግዜ ኣብ 2010 ዓመተ ምህረት ብክሪስታል ዳውናይን ዝተታሕዘ ክብረ ወሰን ፍርቂ ማራቶን ደቂ ኣንስትዮ ፈረንሳ ብ9 ካልኢታት ብምስባር ታሪኽ ሰሪሓ። ኣብ ዓመተ 2022 ብርክት ዝበሉ ዓወታት ዝሓፈሰን ኣዝዩ ንኡድ ብቕዓት ዘንጸባረቐን ቢንያም ግርማይ፣ ብኣዳለውቲ ውድድር ላ ትሮፒካል ኣሚሶ ቦንጎ ንዝዳሎ ሽልማት ብሉጽ ተቐዳዳማይ ብሽክለታ ኣፍሪቃ ንሳልሳይ ዓመት ኣከታቲሉ ኣብ ኢዱ ከም ዘእተዎ እቶም ወደብቲ ኣካላት ብሰሉስ 13 ታሕሳስ ኣብ ዘውጽኦ መግለጺ ሓቢሮም። ሽልማት ብሉጽ ተቐዳዳማይ ብሽክለታ ኣፍሪቃ ኣብ 2012 ዓመተ ምህረት ካብ ዝተኣታቶ ንደሓር ኤርትራውያን ተቐዳደምቲ ሸውዓተ ግዜ ተዓዊቶምሉ። ኣብ 2012 ናትናኤል ብርሃነ፣ ኣብ 2014 መኽሰብ ደበሳይ፣ ኣብ 2015 ዳንኤል ተኽለሃይማኖት፣ ኣብ 2016 ተስፎም ዑቕባማርያም፣ ካብ 2020 ክሳብ 2022 ድማ ቢንያም ግርማይ ብምክትታል ነዚ ሽልማት ብሒትዎ። ውድድር ሻምፒዮን ዞባ ማእከል ብ18 ታሕሳስ ኣብ ዝተዛዘመሉ ብውልቁ ዝወዳደር ገዲም ተቐዳዳማይ ሜሮን ተሾመ ብሓፈሻዊ ግዜ ብነጥብን ብክሮኖሜተርን ሻምፒዮን ሲኒየር ተቐዳደምቲ ዞባ ማእከል ብምዃን ካዕበት ዓወታት ሓፊሱ። ተቐዳዳሚት ክለብ ደንደን ኣድያም ዳዊት ብሸነኻ ብሓፈሻዊ ግዜን ብክሮኖሜተርን ሻምፒዮን ደቂ ኣንስትዮ ዞባ ማእከል ብምዃን ተውለይ ክብርታት ረኺባ። ብክለብ ደረጃ ክለብ ኣስቤኮ ሻምፒዮን ሲኒየር ደቂ ተባዕትዮ ክትከውን እንከላ፣ ክለብ ዓራግ ድማ ካብ ደቂ ኣንስትዮ ጎብለል ኮይና። ዝኸበርኩምን ዝኸበርክንን ኣፍቀርቲ ስፖርት፣ ንሎሚ ሰሉስ ተሰናዲኡ ዝነበረ ሰሙናዊ መደብ ስፖርት ተዛዚሙ ኣሎ። ኣብ ዝቕጽል ሰሙን ብኻልእ ዝተፈላለዩ ትሕዝቶታት ክሳብ ንራኸብ፣ ደጊምና ሰላምን ራህዋን ዘለዎ ዓመት ክኾነልና እናተመነና ንሰናበተኩም።